كميكنيهم على توزينا لهم أبي إثيوبيا كتابة كوفيد 19 بدرجة هاجر تمال سنبت تجمرون منستر تعنا دكتور ليا تادسي نتي هاجراوي كتابة أب كل تجراي كتما مقالة أب حفشاوي هوسبيتال مقالة ترخيبة جميراتهم أب ملت هاجر ذركبو كورونا فيروس زيادة تقلعتي زغنو سوميات عنان سرحتنياتاتن بعلم زدفؤ سباتن كمدما قرناوي حمام زلوهم لقدام النت كتابت كم زرخبو منستر تعنا لي أتحدثي أبتوان حبيرالان التحيزة قربت خطابت بدرجة علمون والسن سلازغونة نقول له حبرة السب من بصح أتقامي سلازغونة تي حبرة السب كتابت مسئول ليلو بزي مزناي أقبابات مكل خالة الفيروس بزقب تقبلاوي مقبالو كقصل مصوعتا أهلفالان مستا منستر تعنا بمخان نتي كتابت بموساد نتي وفريق كتابت زجمرة جزياوي رئيس محدار كل تجراي دكتور مولو نجا أبو زقبرو مدر دما أبتخلل نزلت أجمعات أبو ممكات أبزلنا لؤوان فيروس كورونا توساخي قدرات نغي ورد توفريق كتابت مجمارو والثاني الجمال لو مبالو أبو فيسبوك منستر تعنا إثيوبيا زرخبنا يوزينا ملكيت اللون دكتور مولو تهزبي أجابا مكلخال فيروس كورونا كتكمونا تحساسي بلون أبي إثيوبيا كسب زحلفة قدام أبستقبر مرمرة 74,054 تي فيروس ترخبهم كخون خلو 240,021 حاويهم 3,540 دما بسنكتي فيروس هوتهم سئينهم اللو مسرات صبصاب بمنستر تعنا تهاجر دوب ألبو حكاي مستبهالي عالم لخا قبار السناي أبو كل تقراي كونة تبايلو بستفاد سمامت كعتي تكالات عنا تسريقهم تقوديو من عانيهم قبل قاليسهم تتكال لهم عانت سوني كم زحبرو ده ساس كابسة قبر لهم 260 تكالات عنا 700 تزريفو لعلي 300 دماء عاني اللويل لهم بخال وجن هجراوي التحبابري مع كل هصوص أوان أبزو صو مجلسي أبتخلل كابزر كبا هوسبيتالات 7,500 ملؤ سرح خمس جمران 10 دما بخافر سرح مجمرن أفليت اللون قبر مدن نزينا أسوشيتد بريسن منقستاوي ميديان بخمزي سعب قولبايو دوب ألبو حكايم دكتورز ويزاوت بوردرز لما عن سوني كم زحبرو كفرقي تحساس سام مجمرة مقابت داساس كابز تخايد اللهم 160 تكالات عنا 700 تساريقهم لعل 300 دماء عني مالو يلو بسروع السرح زرلو 1300 تراحيهم يلو بموساخ عبلعل تكالات عنا تقرايز تفتصم متقعتات عنا وتسعنو اللو إلهم أوليفر بيرن جنرال دايركتور دوب ألبو حكايم بمسارات عالم لخا حق سبعونات أبوان قجت تكالات عنان سرحتنياتات عنان حالواك قبر اللهم يقبا إلهم إذن بنصر عب تقراي أي خونن زرلو وسيت مصنعتي دوب ألبو حكايم لحنا 6 مليون حزب تግራይ ዘተሓሳስብ ምዃኑ እዩ ብሰንኪ ለበዳ ኮቪድ ምርጫ ምስን ኻሉ ሲዒቡ ፌደራል መንግስትን ኣብቲ እዋን ክልላዊ ሰበስልጣን ትግራይ ዝነበሩን ነንሕድሕዶም ዘይሕጋዊ ይባሃሉ ሓይልታት መንግስትን መሻርክቶምን ነቶም መራሕቲ ይሃድንዎም ኣብ ዘለውሉ እዋን እቲ ውግእ حزبون قاصيلو يركب قدما منستر ابي احمد تكوينات كبقعن تفصيمهم استباهلو غبنات كوينات بحبرات منغستات زمراح عالم لخا مرمرا كايدن ساقطي غاتيم ومالو فدرال منغستي كايزلو مرمرا أخذ أيقونن مخنياتو أبعلو وسيتاوي مرمرا كايد أي خلن يبلو نمنغست زنقفو أبزح الفصومن منستر قدات وزا يونايتد ستيتس أنتوني بلينكن أب تقرايز تفصوم قفعتات مداركتي مصنات زرئي إيو كبلو قالي سمالو منغستي تيبيا أتوم كستات مسارة زيبولون كبل ودوق غيرو مالو قدماي منستر أبي أحمد أب تقرايز اللو تسعبوطات أو كبلو بلينكن أتحساسي بمالو وتادراتي إرترا كمون تواغاتي أمحارا كاب تقراي كوس اللهم إلى مالو تكلل سباوي مسألة حزب تجراي زي جهز وي أمعرب تجراي زرعنا يو تكبرات مصنات سري زي في السمحيلي يدليو زيت أتوقع بلالو ويلام بلينكن دوب ألبو حكايم كم زبالو مبزحت يوم كبابتها تجراي تكالات عنا كون تباهلو كم زي سرحو تغيرهم تقوديهم حدا كاب حمشت تكالات عنا بوتادرات تتحيزهم أمبولانسات بعطوات كجلتات مستوصدا حزي أمبولانس اللون عزين حيلة تكالات عنا أيين يبل أب
ኣብቶም ዝሓለፉ 4 ኣዋርሕ ነፍሰ ጹር ኣዴታት ቅድመ ወሊድን ድሕሪ ወሊድን ክንክን ዝረኽባ ኣዝየን ውሕዳት እየን። ህፃውንቲ ክታበት ይረኽቡ ስለዘየለው ንቅድሚት ግዳያት ተመሓላለፍቲ ሕማማት ክኾኑ ይኽእሉ እዮም ይብል እቲ መግለጺ። ብመሰረት ጸብጻብ መንግስታዊ ማዕኸን ዜና ብሮድካስቲንግ ኮርፖሬሽን ኢትዮጵያ ግን ኣብ ክልል ትግራይ ካብ ዝርከቡ ሆስፒታላት 75 ሚእታዊ ሙሉእ በሙሉእ 10 ሚእታዊ ድማ ብኽፋል ስራሕ ጀሚሮም ኣለዉ ይብል። ኣብቶም ዝሓለፉ ክልተ ሰሙናት 1583 ኣዴታት ኣገልግሎት ረኺበን ኣለዋ። ኣብቲ ክልል ካብ ዝሰርሑ ሰብ ሙያ ጥዕና ልዕሊ 90 ሚእታዊ ኣብ ማእዲ ስርሖም ከም ዝርከቡ እቲ ጸብጻብ መንግስታዊ ዜና ማዕኸን ገሊጹ። ኣብ ትግራይ ብሰንኪ ጥቤት ዝሞቱ ሰባት ክውስኽ ከም ዝኽእል ሰበስልጣን ሰብኣዊ ረድኤት ተጠንቅቑለዉ። እቲ ኩናት ዝራእቲ ንምሕፋስ ምድላዋት ኣብ ዝግበረሉ እዋን ብምጅማሩ በዝሖም ዘይፍለጥ ሰባት ንመንበሪ ገዛውቶም ገዲፎም ሃዲሞም። ወታደራት ኤርትራ ሰፊሕ ስርቅን ምቅጻል ዘራእትን ከም ዝፈጸሙ መሰኻኽር ገሊጾም ኣለዉ። ገብረ መድህንየ ካብዚ ካብ ሲልቨር ስፕሪንግ ሜሪላንድ። ነመስግን ገብረ ካብ ትግራይ ከይወፃና ምክትል ሓላፊ ቢሮ ኮሚኒኬሽን ክልል ትግራይ ዝነበረ አቶ ዓንዶም ገብረስላሴ ኣብ ማዕከና ዜና ወፂ ሓሳበይ ስለ ዝገለጽኩ ካብ ሓላፍነተይ ክልግስ ተገይረ ይብል ኣሎ። ኣብዚ ጉዳይ ካብ ግዝያዊ ምምሕዳር ክልል ትግራይ ምላሽ ንምርካብ ብተደጋጋሚ ዝገበርክዎ ጻዕሪ ኣይሰመረን ይብል ሙሉጌታ ኣጽብሃ ዝርዝሩ ይቕጽል። ሓላፊ ርክብ ህዝቢ ውድብ ዓለምና ትግራይ ኣብ ግዝያዊ ምምሕዳር ክልል ትግራይ ድማ ምክትል ሓላፊ ቢሮ ኮሚኒኬሽን ኣይተ ዓንዶም ገብረስላሴ ኣብ ዝሓለፈ ዓርቢ ካብ ሓላፍነቶም ከም ዝተሰናበቱ ዝገልጽ ደብዳቤ ከም ዝበጽሖም ሓቢሮም። እቲ ደብዳቤ ክሳብ ሕዚ ንዝገበርዎ ኣበርክቶ ንመስግን ድሕሪ ሕዚ ግና ካብ ሓላፍነቶም ተሰናቢቶም ዝብል ጽሑፍ ዝተፈረሉ እዩ ዝበሉ ኣይተ ዓንዶም ገብረስላሴ ኮይኑ ግን ይብሉ ደብዳቤ ኣብ ኢዶም ቅድሚ ምብፅሑ ደስ ፈጻሚ ስራሕ ግዝያዊ ምምሕዳር እቲ ክልል ኣብ ዝገበርዎ ዘተን ኣብ ማዕከና ዜና ቀሪቦም ብዝህብዎ ርእይቶ ምስ ግዝያዊ ምምሕዳር ክልል ክቅጽሉ ከም ዘይኽእሉ ከም ዝተነገሮም ሓቢሮም። ኣብ ስርሖም ንምስንባት ምክንያት ተባሂሉ ዝተነገሮም ድማ ውድቦም ዓረና ኣብ እዋናዊ ጉዳይ ቀሚሱ ዘውፅኦ መግለጺ ኣብ ድምፂ ኣሜሪካን ካልኦት ማዕከናት ዜናን መብርሂ ምሃቦም እዚ ድማ ምስ ቅዋም እቲ ግዝያዊ ምምሕዳር ዝጻረር ምዃኑ ተነጊሩን ኢሎም። ተወሳኺ ድማ ዓለም ለኸ ማሕበረሰብ ደቂ ኣንስትዮ ማርች ኣብ ቢሮኦም ኣብ ዝተኸበረሉ እዋን ኣብቲ መድረኽ ኣብዚ ሕዚ እዋን ኣብ ላዕሊ ደቂ ኣንስትዮ ትግራይ ፆታዊ መጥቃዕቲ ይፍጽሙ ዘለዉ ኣካላት ብሕጊ ክቕፅዑ ኣለዎም ዝበልዎ ጉዳይን ሳልሳይ ድማ ናብ ክልል ትግራይ ዝመፁ መራኸብቲ ሓፋሽ ወፃኢ ዓዲ ኣብ ከተማ መቐለ ኣብ ሓደ ማእከል መዕቆቢ ተመዛበልቲ ቀረፃ እናካየዱ ኣለዉ። ተመዛበልቲ ብኽያትን ኣውያትን እንተስምዑ ሓደ ናይ ፀጥታ ኣካል እቲ ቀረፃ ጠጠው ክብል ኣለዎ ኢሉ እንትንቀሳቐስ ንሶም ድማ ንማዕከናት ዜና እዚ የቕርቡ እቲ ግደፉ ክንብል ኣይንኽእልን ድምፂ ህዝቢ ድማ ክመሓላለፍ ይግባእ ዝብል ቅዋም ብሓዶም ትክክል ኣይኮነን ከም ዝተባሃሉ ኣይተ ዓንዶም ተዛሪቦም። መሰረዚ ምስ ግዝያዊ ምምሕዳር ክቐጽሉ ከም ዘይኽእሉን ቅዋም መንግስቲ ፌደራል እውን ምዃኑ ከም ዝተነገሮም ገሊፆም። በዚ ድማ ንሰለስተ ኣዋርሕ ይሰርሕሉ ካብ ዝነበሩ ምክትል ሓላፊ ቢሮ ኮሚኒኬሽን ግዝያዊ ምምሕዳር ክልል ትግራይ ክላዓሉ ከም ዝተገበረ ተዛሪቦም። ኣብዚ ጉዳይ ካብ ግዝያዊ ምምሕዳር ክልል ትግራይ ምላሽ ንምርካብ ብተደጋጋሚ ዝገበርናዮ ጻዕሪ ኣይሰምረን። ድምፂ ኣሜሪካ ሙሉጌታ ኣጽብሃ መቐለም። ነመስግን ሙሉጌታ። ብዘይካዚ አቶ ዓንዶም ብተወሳኺ ቪኦኤ ካብ ኣብ ትግራይ ዝርከቡ እሙናት ምንጭታት ከም ዝፈለጦ እንተኮይኑ ሓላፊ ቢሮ ኮንስትራክሽን መንገድን ትራንስፖርትን ኢንጂነር ኣሉላ ሃብተኣብ እውን ካብ ስልጣኑ ተባሪሩ ኣሎ። መንግስቲ ሶማል ፈላማይ 300,000 ክታበት ኮሮና ቫይረስ ከም ዝተቐበለ ኣፍሊጡ። እቲ ብኣስትራዚንካ ዝፈረ ክታበት ካብ ጽባሕ ሰሉስ ጀሚሩ ምውሃብ ከም ጅምር እውን ሓቢሩሎም። ብመሰረት ውድብ ጥዕና ዓለም ሶማልያ ትረኽቦ ቀዳማይ 1.2 ሚልዮን ዓቕን ን600,000 ኣብ ቅድመ ግንባር ዝሰርሑን ተጎዳእትን ክትከትበሉ እያ። ሶማልያ ዝሓለፈ ሶኒ ን20 ሚእታዊ ህዝባ ዝኸውን ካብ ኮቫክስ ዝመጽእ ክታበት ከም ዘውሓሰት ኣፍሊጣ ነይራ። ዛጊት ኣብ ሶማልያ ብኮሮና ቫይረስ ተታሕዙ ልዕሊ 9,000 ክኾኑ ከለዉ ዝሞቱ 376 በፂሖም ኣለዉ። ኣብ ሶማልያ ዝርከብ ቤት ጽሕፈት ሕቡራት ሃገራት ለበዳ ቫይረስ ኮሮና ጠጠው ኣብ ምባል ነቲ መንግስቲ ከም ዝሕግዝ ኣፍሊጡሎም። ዓሰርተታት ገባራት ኣብ ምብራቃዊ ዴሞክራቲክ ሪፓብሊክ ኮንጎ ብዕጡቃት ተቐቲሎም ኢሎም ናይ ዓይኒ መሰኻኽርን ጉጅለታት ተሓለቕቲ መሰላትን ንሓይልታት ዴሞክራሲያዊ ጥምረት ዝተባሃለ ዕጡቅ ጉጅለ እዮም ተሓታቲ ዝገብሩ። እቲ ጉጅለ ናይ ኡጋንዳ ሚሊሻ ኮይኑ ኣብቲ ከባቢ ምብራቃዊ ኮንጎ ዝንቀሳቐስ እውን ይብሉ። ዝሓለፈ ረቡዕ ዩናይትድ ስቴትስ ነቲ ኡጋንዳዊ ዕጡቅ ጉጅለ
ኣብ ዝርዝር ጉጅለ ግብረ ሽበራ እትያቶላ ምስ ኣሸባሪ ጉጅለ ዳዒሽ ምትእስሳር ከም ዘለዎ እውን ናይ ሕቡራት ሃገራት ክኢላታት ይገልጹ። እዚ ድምፂ ኣሜሪካ እዩ። ዋሽንግተን ኢራን ሓድሽ ትሕቲ መሬት መኽዘን ሚሳይላት ከም ዘመረቐት ኣፍሊጣ። ኣዛዚ ሰውራዊ ሓለዋ ኢራን ጀነራል ሓሰን ሰላሚ እቲ ክሩዝን ቦሊስቲክ ሚሳይላትን ሓይሊ ባሕሪ ሃገርን ካልእን ዝድርዕ ኢሉሎም። ነቲ ዜና ዘቃልሐ መንግስታዊ ቴሌቭዥን ኢራን ዝተፈላለዩ ስእልታት ሚሳይላት የርእዩ ነይሩ፣ ቦታ ግን ኣይሓበረን። ኢራን ክሳብ 2,000 ኪሎ ሜትር ክበፅሕ ዝኽእል ሚሳይል ኣለኒ እያ ትብል። ወተሃደራዊ ጁንታ ማይንማር ኣብታ ዋና ከተማ ያንጎን ወተሃደራዊ ሕጊ ኣቐፂልዎ ዝኸውን ዘሎ ተወሰኽቲ ተቃውሞታት ስዒቡ ወተሃደራት ብውሕዱ 40 ሰባት ድሕሪ ምቕታሎም እዩ። ዝሓለፈ ባሕቲ ለካቲት ኣብ ማይንማር ወተሃደራዊ ሓይልቲ ሃገር ነቲ ሲቪላዊ መንግስቲ ዓልዩ ወተሃደራዊ ሕጊ ድሕሪ ምእዋጁ እቲ ህዝባዊ ተቃውሞታት ቀፂሉ ይርከብ። ላዕለዋይ ክኢላ ተላገብቲ ሕማማት ዩናይትድ ስቴትስ ዶክተር አንቶኒ ፋውቺ እዛ ሃገር ኣብ ጽቡቕ ኣንፈታላ ኢሉ ሚልዮናት ክታበት ኮሮና ቫይረስ ምቕባሎም ኣብ ግምት ብምእታው እንተኾነ ዝርአ ዘሎ መትሓሲ ኮሮና ዘዛኒ ኣይኮነን ኢሉሎም። ዶክተር ፋውቺ ምስ ቴሌቭዥን ኤንቢሲ ፕሮግራም ሚት ዘ ፕረስ ኣብ ዝገበሮ ቃለ መጠይቕ ህዝቢ ሕጂ እውን ጥንቃቐታት ጥዕና ምውሳዱ ክቕፅል፣ ብፍላይ ግን ማስክ ምግባሩ ክቕፅል ኣለዎ ኢሉ። ብኻልእ ወገን ክታበት ኣስትራዚንካ ምርጋእ ደም የስዕብ ኢለን ብዙሓት ሃገራት ደው ድሕሪ ምባለን ኣስትራዚንካ ንክታበቱ ዳግማይ መርመራ ገይሩ ዝኾነ ናይ ደም ምርጋእ ፀገም ከም ዘይረኸበሉ ኣረጋጊጹሎም። ኤጀንሲ መድሃኒት ኤውሮጳን ውድብ ጥዕና ዓለምን እውን ብወገኖም እቲ ስራየ ምርጋእ ደም ምስ ክታበት ኣስትራዚንካ ዝተኣሳሰር ምዃኑ ዝኾነ ምልክት ኣይረኣናን ኢሎም መስኪሮምሉ ኣለዉ። ኣብ ደቡብ ኣሜሪካ ድማ ቺለ ካብ ዓለም ካብ መንጎ ዝበዝሐ ክታበት ዝሃባ ሃገራት ምዃና ትገልጽ ኣላ፣ ንርብዒ ህዝባ ምኽታባ ድሕሪ ምሕባር። መወዳእታ ኣብዚ ኣብ ዩናይትድ ስቴትስ ትማሊ ሰንበት ኣብ ዝተገብረ ሽልማት ግራሚ ቴይለር ስዊፍት፣ ቢሊ ኤሊሽ ከምኡ ድማ ቢያንሴ ዝለዓላ ዕውታት ኮይነን ኣለዋ። ቢያንሴ ብተወሳኺ ኣብ ታሪክ ግራሚ ዝበዝሐ ግዜ ዝተዓወተት ጓል ኣንስተይቲ ኮይና ኣላ። ናይ ቴይለር ስዊፍት ፎክሎር ትብል ኣልቡም ናይዛ ዓመት ኣልቡም ክትበሃል ከላ ናይ ኤሊሽ ኤቭሪቲንግ ኣይ ዋንትድ ትብል ደርፊ ድማ ሪከርድ ናይዛ ዓመት ተባሂላ ተሸሊማ። እንግሊዛዊት ደራፊት ዱዋ ሊፓ እውን በታ ፊቸር ኖስታልጂያ ትብል ደርፋ ዝበለፀት ናይ ፓፕ ድምፂ ዝብል ተሸሊማ ኣላ። ኣይ ካንት ብሪዝ ማለት ከተንፍስ ኣይከኣልኩውን ትብል ብአርኤንቢ ኣርቲስት ኤችኢአር ትድረፉን ናይዛ ዓመት ደርፊ ተባሂላ ደረስታ ተሸሊሞም ኣለዉ። ብምክንያት እቲ ህይወት ጸለምቲ የገድስ እዩ ዝብል ተቃውሞ ዝተደርሰት እያ። ዜና በዝፍጸም